ጥዕና ሃበልና ክቡራት ተኸታተልቲ ሎሚ ቴሌቪዥን፣ ንሐዚ ዝሓዝናዮም ዜናታት ደሃይ ሎሚ ከም ዝስዕብ ኣዋዲድናዮም ኣለና። ላይክ፣ ሼርን ሳብስክራይብን እናገበርኩም ንክትከታተሉና ንዕድም። ሰናይ ምክትታል። ሃገራዊ ባንክ ንኩሎም ወሃብቲ ግልጋሎት ዲጂታላዊ ክፍሊት QR ኮድ ንክጥቀሙ ከም ዝኣዘዘ ኣፍሊጡ። ሃገራዊ ባንክ ኢትዮጵያ ካብ 22 ሕዳር 2017 ዓመተ ምህረት ጀሚሩ ዲጂታላዊ ክፍሊት QR ኮድ ንክፍጸም ከም ዝኣዘዘ ተሓቢሩ ኣሎ። እዚ ሓድሽ መምርሒ ኣብ ኢትዮጵያ ካብ ንኽክእ ገንዘብ ነጻ ዝኾነ ግልጋሎት ሞባይል ባንኪንግ ንምምዕባል ዝስራሕ ዘሎ ስራሕ ንምጥንኻር ዝሕግዝ እዩ ተባሂሉ ኣሎ። እዚ ETH QR ኮድ ዝበሃል ስርዓት ኣብ ዓለም ለኻዊ ኣሰራርሓ ዝተመስረተ ስርዓት ምዃኑ እውን ይግለጽ። እዚ ስርዓት እዚ ኩሉ ሓበሬታ ናይ ክፍሊትን ዝውውርን ገንዘብ ዝሓዘ ኮይኑ፣ ብዘይካ ዝተወሰኑ ኣገደስቲ ሓበሬታታት ምስጢራዊ ዝገብር ምዃኑ እውን ተሓቢሩ። ብመሰረት እቲ ባንክ ዘውፅኦ መግለጺ፣ ግልጋሎት ዲጂታል ክፍሊትን ትራንዛክሽንን ዑደት ጥረ ገንዘብ ከም ዝንክን፣ ሕብረተሰብ ንስርቂ ከምኡ እውን ኣብ ኢድ ዘሎ ገንዘብ ንእርጋን ከም ዘየቃልዕ ይሕበር። ኣብዚ ሕዚ እዋን መንግስቲ ኩሉ ዓይነት ክፍሊታት ግልጋሎት ዲጂታል ንምግባር ዝገብሮ ዘሎ ጻዕሪ ረብሓታት ከም ዘለዎ ኩሉ፣ ጉድኣታት እውን ከም ዘለዎ ይግለጽ። ንመጭበርበርቲ ዝቃልዐሉ ኣጋጣሚታት ካብ ምህላዎም ብተወሳኺ፣ ነዚ ግልጋሎት ዝህብ ቴክኖሎጂ ዝጥቀም ሕብረተሰብ ከ ክንደየና እዩ ዝብል ሕቶ እውን ይለዓል እዩ። ኢትዮጵያ ኣብ ዝሓለፈ ዓመት ጥራሕ 230 ሚልዮን ኩንታል ምህርቲ ስርናይ ከም ዘፍረየት ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ዓለም ብዘይ ጥሜት ብዝብል መሪሕ ሓሳብ ኣብ ኣዲስ ኣበባ ንሰለስተ መዓልታት ኣብ ዝተሳለጠ ዋዕላ ተረኺቦም ከም ዝበልዎም፣ ኢትዮጵያ ኣብ ዝሓለፈ ዓመት ካብ ዘፍረየቶ 230 ሚልዮን ኩንታል ስርናይ እቲ 170 ሚልዮን ኩንታል ብልምዓት መስኖ ዝተረኸበ እዩ ኢሎም። ዝቕባበ ዋጋ፣ ቁጠባዊ ቅልውላውን ዓለም ለኻዊ ምቅይያራትን ከም ዘሎ ኮይኑ፣ ኢትዮጵያ መጠን ጥሜት ኣብ ምንካይ ዓብዪ ለውጢ ከም ዘምፀት ድማ ዶክተር ኣብይ ንተዓደምቲ ገሊጾም። We have been making consistent efforts to reduce the national poverty. ቀዳማይ ሚኒስትር ኣብይ ነዚ ይበሉ እምበር መረዳእታታት ከም ዘመልክትዎ ግና ኣብዚ ሕዚ እዋን መጠን ድኽነትን ቁጽሪ በሊዑ ዘይሓድር ሰብን እናወሰኸ ይኸይድ ከም ዘሎ እዩ ዘመላኽቱ። ውድብ ሕቡራት መንግስታት ኣብዚ ቀረባ እዋን ዘውፅኦ ጸብጻብ ከም ዘመልከቶም ካብ 120 ሚልዮን ህዝቢ ኢትዮጵያ እቲ 86 ሚልዮን ወይ ከዓ 72 ሚእታዊ ህዝቢ ኢትዮጵያ ኣብ ድኽነት ዝነብር እዩ። በብግዚኡ ብጥሜት ዝመውት ዜጋ እውን ውሑድ ከም ዘይኮነ እዩ ዝግለጽ። ኣብ ዘላቒ ልምዓት ካብ ዝተቐመጡ ሸቶታት ሓደ ከም ኣቆጻጽራ ኣውሮፓ ኣብ 2030 ዓለም ካብ ጥሜት ነጻ ምግባር ዝብል እዩ። በዚ እውን ባዶ ጥሜት ብዝብል መሪሕ ሓሳብ ኣብዚ ጉዳይ ዓለም ንኽትረባረብ ኣንፈት ተቐሚጡሉ እዩ። ይኹን እምበር ካብ 2015 ጀሚሩ ዓለም ለኻዊ ጉዳይ ጥሜትን ዘይውሕስነት ምግብን ዘሰክፍ ወሰኽ ከም ዘርአ እዩ ዝግለጽ። ኣብ 2022 ኣስታት 735 ሚልዮን ሰባት ወይ ድማ 9.2 ሚእታዊ ህዝቢ ዓለም ኣብ ምሒር ጥሜት ከም ዘሎ መረዳእታታት ኣመልኪቶም እዮም። እዚ ምስ 2019 ክንነጻጸር እንከሎ ዘሰንብድ ወሰኽ ምዃኑ እዩ ዝግለጽ። ብተወሳኺ ኣብ 2022 ኣስታት 2.4 ቢልዮን ሰባት ካብ ማእኸላይ ክሳብ ከቢድ ውሕስነት ምግቢ ኣጋጢምዎም እዩ። እዚ ቁጽሪ ምስ 2019 ዝነበረ እንትነጻጸር ብ391 ሚልዮን ሰባት ወሰኽ ምርኣዩ ሓበሬታ ውድብ ሕቡራት መንግስታት የመልክት። ኣብ ዓለምና 2 ቢልዮን ህዝቢ ውሑስ መዓዛ ዘለዎን እኹልን ምግቢ ስሩዕ ተበጻሕነት የብሉን። ኣብ 2022 148 ሚልዮን ህጻናት ዕብየቶም ዝደኸመ ምዃኑ ተሓቢሩ እዩ። መጠን ጥሜት ዓለም እናወሰኸ ከይዱ ኣብ 2030 ኣብ መላእ ዓለም ልዕሊ 600 ሚልዮን ሰባት ጥሜት ከጋጥሞ ምዃኑ ይግመት። እዚ ድማ ነቲ ሸቶ ዜሮ ጥሜት ንምዕዋት ዘጋጥም ዓብዪ ብድሆ ዘጉልህ እዩ። ትካል ልምዓት ኢንዱስትሪ ውድብ ሕቡራት መንግስታት ግና ኣብ ዝቕጽሉ 10 ዓመታት 50 ቢልዮን ዶላር ኣብ መሰረተ ልምዓት፣ ምህዞን ሕርሻን ኢንቨስት ምግባር እንተተኻኢሉ ዓለም ካብ ጥሜት ነጻ ምግባር ይከኣል እዩ ይብል። ኣብ ዝሓለፈ ሓደ ዓመት ጥራሕ ምስ ስርሖም ብዝተኣሳሰረ 163 ጋዜጠኛታት ከም ዝተቐተሉ ሓደ መጽናዕቲ ኣመልኪቱ። ዩኔስኮ ዘውፅኦ ሓበሬታ ከም ዘመልከቶ ኣብ ውሽጢ ሓደ ዓመት ጥራሕ ምስ ስርሖም ብዝተኣሳሰረ 163 ጋዜጠኛታት ከም ዝሞቱ ገሊጹ። ምስ ስርሖም ተተሓሒዙ ዝተቐተሉን ዝተኣሰሩን ጋዜጠኛታት ቁጽሮም ከም ዘነከየ እውን ኣፍሊጡ። ብመሰረት እዚ ቅድሚ 10 ዓመት 95 ሚእታዊ ዝነበረ ቅትለትን ፍትሒ ዘይምርካብን ጋዜጠኛታት ድሕሪ 10 ዓመት እውን ብ10 ሚእታዊ ጥራሕ ከም ዝነከየ ብምግላጽ ብምግላጽ፣ ሕዚ እውን 85 ሚእታዊ ከም ዝኾነ ኣፍሊጡ። ኣብ ልዕሊ ጋዜጠኛታት ዝፍጸም ዘሎ ቅትለትን ማእሰርትን ምግፋዕን ሰብ ሞያ ንድሕንነቶምን ንድሕንነት ስድራኦምን ክብሉ ካብቲ ሞያ ክወፁ ይገብሮም ከም ዘለዉ እውን ተገሊጹ። ዩኔስኮ ነዚ ነጥብታት ዘለዓለ ኣብቲ ንፈለማ እዋን ኣብ ርእሰ ከተማ ኣዲስ ኣበባ ዝካየድ ዘሎ ጋዜጠኛታት ኣብ ጎንፂ ዘለዎም ከባቢታት ዘጋጥሞም ጸገም ጸጥታ ንምፍታሕ ዝቐረበ ለበዋ 10ይ ዋዕላ እዩ። ትማሊ ዳግም ናብ ዋይት ሃውስ ምምላሶም ዘረጋገጹ ዶናልድ ትራምፕ ሰነዳት ዘይብሎም ስደተኛታት ምስጓግ ቀዳምነት ስርሖም ከም ዝኸውን ተዛሪቦም። ወሃቢት ቃል ጎስጓስ ትራምፕ ካሮሊን ሌቪት ከም ዝበልኦም፣ ትራምፕ ከም ፕረዚደንት ካብ ዝወስድዎም ቀዳሞት ስጉምታት ሓደ ሰነዳት ዘይብሎም ስደተኛታት ንምስጓግ ዝኣተውዎ መጽባዕ ምፍጻም እዩ ኢለን። ሌቪት ትራምፕ ንህዝቢ ኣሜሪካ ዝገርም ዓወት ከም ዝረኸቡ ብምግላጽ፣ እዚ ዓወት ትራምፕ ኣብ ጎስጓስ መረጻ ዝኣተውዎ መጽባዕታት ንምፍጻም ትእዛዝ ንኽህቡ የኽእሎም ኢለን። እዚ ድማ ሰነዳት ዘይብሎም ስደተኛታት ብጅምላ ናብ መወቀል ሃገሮም ምምላስ ምዃኑ ኣመልኪቱ። ገለ መራኸብቲ ሓፋሽ ትራምፕ ሰነዳት ዘይብሎም ስደተኛታት ብጅምላ ዝሰጉሉ ናይ መጀመርታ መዓልቲ ክኸውን እዩ ክብላ ይጽብጽባ ኣለዋ። ትራምፕ ኣብ እዋን ጎስጓስ መረጻ ሰነዳት ዘይብሎም ሰባት ብዝምልከት መብጽዓ ኣብ ዝኣተውሉ እዋን ፓስፖርቶም ኣብ መሬት ኣሜሪካ መንዚዕና ናብቲ ዝመጹሉ ክንምልሶም ኢና ምባሎም ዝዝከር እዩ። ገለ ጸብጻባት ከም ዝሕብርዎ ትራምፕ ኣብ ስልጣን ኣብ ዝጸንሐሉ እዋን ብውሑድ ካብ 15 ክሳብ 30 ሚልዮን ሰነዳት ዘይብሎም ስደተኛታት ንምስጓግ መደብ ከም ዘለዎም ይሕብሩ። We must accept the results of this election. Earlier today, I spoke with President-elect Trump and congratulated him on his victory. I also told him that we will help him and his team with their transition and that we will engage in a peaceful transfer of power. ብዶናልድ ትራምፕ ዝተሰዓራ ካማላ ሃሪስ ኣብ ኣሜሪካ ንሓደ ፕረዚደንት ወይ ውድብ ዘይኮነስ ንሕገ መንግስትን ስርዓትን ኢና ንኣምን ክብላ ገሊጸን። ካማላ ሃሪስ ነዚ ዝገለጻ ንዝመረጸንን ደጋፊአንን ከምኡ እውን ንኣሜሪካውያን ኣብ ዘሕለፍኦ መልእኽቲ እዩ። ውፅኢት መረጻ ኣሜሪካ ከም ዝተጸበናዮን ክንዲ ዝጸዓርናሉን ኣይኮነን ዝበላ ሃሪስ ንትራምፕን ውድቦምን ኣብ ከይዲ ስግግር ክንሕግዞምን ስልጣን ብሰላማዊ መንገዲ ክነረክቦምን ምዃንና ነጊረዮም እየ ኢለን ብስልኪ ደዊለን እንኳዕ ሓጎሰካ ከም ዝበልኦ ብምግላጽ፣ ውፅኢት እቲ መረጻ ከም ዝተቐበልኦ ዝገለጻ ካማላ ሃሪስ ተኣማንነትና ንፕረዚደንት ወይ ንውድብ ዘይኮነስ ንሕገ መንግስትን ንሕሊናናን ንኣምላኽናን እዩ ብምባል፣ እንተኾነ ግን ደገፍቲ ውድብ ዲሞክራት ተስፋ ክቆርጹ ከም ዘይብሎም ኣጽናዕኒዐን። ልዕሊ 297 ሚልዮን ቅርሽን ኣስታት 151 ሚልዮን ዶላራት ዝግመት ሃፍቲ ካብ ዝተፈላለያ መንግስታዊ ትካላት ተኣጊዱ ምርመራ ይካየደሉ ከም ዘሎ ተሓቢሩ። 46 ኣባይቲ፣ ሓደ ህንጻ፣ 86 ተሽከርከርቲ፣ 81,000 ካሬ ሜትር መሬት እውን ከም ዝተጭበርበረ ተገሊጹ ኣሎ። ልዕሊ 297 ሚልዮን ቅርሽን 151 ሚልዮን ዶላርን ዝግመት ሃፍቲ ካብ ዝተፈላለያ ትካላት መንግስቲ ተኣጊዱ ገበናዊ ምርመራታት ይካየድ ከም ዘሎ ፎረም ምትሕብባር ግዱሳት ኣካላት ኣመልኪቱ። ትማሊ 27 ጥቅምቲ 2017 ዓመተ ምህረት ኣብ ባይቶ ወከልቲ ህዝቢ ፎረም ምትሕብባር መዳርግቲ ኣካላት ሓበራዊ ትልሚ ገምጋም ኣፈጻጽማ ውፅኢት ኦዲት ተኻይዱ እዩ። ኣብ ዝሓለፉ 3 ዓመታት ልዕሊ 297 ሚልዮን ቅርሽን 150,504,000 ዶላር ሃፍቲ ከም ዝተኣገደ ኣብቲ ጸብጻብ ተመላኺቱ ኣሎ። ብተወሳኺ 46 ኣባይትን ሓደ ህንጻን 86 ተሽከርከርትን 2.5 ሚልዮን ቅርሺ ዝግመት ኣክስዮን 81,000 ትርብዒት ሜትሮ መሬት ምሓዝ ከም ዝተኽኣለ እውን ተሓቢሩ ኣሎ። እቲ መድረኽ ኣብ ዘካየዶ ገምጋም ውፅኢት ፋይናንሳዊ ሕጋውነት ኦዲት ሕፅረት ገንዘብ ካብ 1 ወርሒ ክሳብ 10 ዓመትን ልዕሊኡን ዕዳ ብመሰረት ሕጊ እቶት መንግስቲ ዘይምእካብ፣ ሕጊ ዘይስዕቦ ክፍሊት ምፍጻም ዘጠቓለል እዩ። ሕጊ ዘይክተላ ትካላት ከም ዘለዋ እቶት ክእከባ ዝፍቀደለን ትካላት መንግስቲ ነቲ ዝተኣከበ እቶት ብግቡእ መዝጊበን ናብ ሚኒስተር ፋይናንስ ብናይ ሒሳብ ጸብጻብ ከም ዘየቕርባን ከምኡ እውን ካብቲ ንህንጸት ክኽፈል ዝግብኦ ንላዕሊ ውፅኢታት፣ ካሊእ ዕድግታት፣ መሃያ ኣበልን ካሊእ ክፍሊታትን እቲ ፋይናንሳዊ ሕጋውነት ኦዲት ዝረኸቦም ጉድለታት እዮም ተባሂሎም። ፈለማ ተቃውሞ ዝፈጥር ናይ ኦዲት ርእይቶታት ዘቕረባ 59 ትካላት መቕጻዕቲ ከም ዝተገበረለን ከቢድ ናይ ጽሑፍ መጠንቀቕታ ከም ዝተዋሃበን ሓለፍቲ ሰለስተ ዩኒቨርሲታት ካብ ስልጣኖም ከም ዝተኣለዩ እውን እቲ መድረኽ ጠቒሱ። ኣብዚ ሕዚ እዋን ኣብ ኢትዮጵያ ብኽነት ገንዘብ መንግስቲ እናተጋደደ ከም ዝመጸ ሓበሬታታት የመልክቱ። ክቡራትን ክቡራንን ንሕዚ ዝሓዝናዮም ዜናታት ድሃይ ሎሚ ነዚኦም ይመስሉ። ስለ ዝተኸታተልኩምና ኣዚና ብምምስጋን ኣብዚ ክንፍለየኩም። ሰላም፣ ደሓን ኩኑ።